ጀነራል ወዲ ወረደ ኣብ ዘለዎ ተፈሊጡ። ኣብ መወዳእታ ፈንቂሉ ዝተረከቦ ስልጣን ንባዕሉ እውን ተፈንቂሉ። ጀነራል ታደሰ ወረደ ኣብ ልዕሊ ጌታቸው ረዳ ዝገበሮ ንባዕሉ እውን በጺሕዎ ኣሎ። ኣብ መወዳእታ ከም ጌታቸው ረዳ ንብልጽግና ኢዱ ሂቡ ምስ ኣራት ኪሎ ክስለፍ ኣብ ጫፍ ከም ዝበጽሐ ንምፍላጡ ተኻኢሉ ኣሎ። ጀነራል ወዲ ወረደ ብዝኣምኖም ዓጀውቱ መፈንቅለ መንግስቲ ተገይርዎ። ኣብ ቢሮኦም እውን ተኩሲ ተኸፊትዎም። ኣብ ትግራይ ዝጀመረ መፈንቅለ መንግስቲ ተኸቲሉ ናይ ሕዝና ትግራይ መራሒ ናይ ቀደም ሌተናል ጀነራል ታደሰ ወረደ ምስ መንግስቲ ሻዕብያ ብጋህዲ ጽምዶ መስሪትኩም ኣብ ዝበሃለሉ ግዜ ኣብ ናይ ኣሜሪካ ናይ ቀደም ኣምባሳደር ፍስሃ ኣስገዶም ገዛ ንክጸንሕ ተገይሩ ኣሎ። ጀነራል ወዲ ወረደ ኣብ እንዳ ፍስሃ ኣስገዶም ገዛ ብምጽንሑ ንብዙሓት ኣግራሞት ፈጢሩ ኣሎ። መፈንቅለ መንግስቲ ንምግባር ዝመከሩ ንግዝያዊ መንግስቲ ቢሮ ዝተቋጻጸሩ ዕጡቓት ኣካላት ድምፂ ወያነ ቴሌቪዥንን ሬድዮ ጣብያን ከም ዝተቋጻጸሩ ተሰሚዑ ኣሎ። ፕሬዚዳንት ታደሰ ወረደ ኣብ ልዕሊኦም እዚ ዝበሃል ጉድኣት ከም ዘይበጽሐን ኣብ እንዳ ፍስሃ ኣስገዶም ገዛ ንክጸንሑ ዝተገበረሉ ድማ ግልጽ ኣይኮነን ተባሂሉ ኣሎ። ናብ 80ታት ዝጽግዑ ናይ ሓንቲ ኮር ኣባላት ናይ ግዝያዊ ምምሕዳር ቢሮ ዝተቋጻጸሩ ዕጡቓት ቴሌቪዥን ድምፂ ወያነ ከም ዝሓዝዎ እቶም ሰራሕተኛታት ከም ዘባረርዎምን ተፈሊጡ ኣሎ። መን ከም ዝገበሮ እኳ እንተዘይተፈለጠ ድምፂ ወያነ ኣገልግሎት ንከይህብ ንግዚኡ ተኣጓጒሉን ኣገልግሎት ንከይህብን ተገይሩ ነይሩ። ታደሰ ወረደ ስልጣን ምስ ሓዘ ሾሞም ናይ ትግራይ ፖሊስ ኮሚሽነር ገብረ ናይ ኣርሚ 13 ኣዛዚ ኣብ ቤት ጽሕፈቱ ተኣኪቦም ብዝተፈጠረ ኩነታት እናተዛተዩ ይርከቡ። ይኹን እምበር ናይቲ ስብሰባ ውፅኢት እስካብ ሕዚ ኣይተፈለጠን። ግዝያዊ መንግስቲ ትግራይ እውን ብግልፂ ዝሃቦ መግለጺ የለን። TDF ደሞዞምን ካሊእ ጥቕማ ጥቕምን ንክውሰኹ እኳ ብተደጋጋሚ ክጥይቑ እንተጸንሑ ሎሚ ንመጀመርታ ግዜ እንተይኮነስ መቐለ ሓዊሱ ኣብ መላእ ከተማታት ትግራይ ተቃውሞ ከም ዝነበረ ይፍለጥ እዩ።